ማቴዎስ ምዕራፍ 20 ቁጥር 6 ማለት ነው። አማርኛ ተናጋሪዎች ደግሞ በመሃል ትንሽ ትርጉም ጣል እናደርግላቸዋለን። እግዚአብሔር ይመስገን። አሜን። ክብር ለአምላካችን ይሁን። ማቴዎስ 20 ቁጥር 6 ምን ይላል? እንታይ ይብል? ድማ በመበል 11 ሰዓት ወፂኡ ካልኦት ደው ኢሎም ረኸበ። ንምንታይ ከሙሉ መዓልቲ ብዘይ ኢዮብ ኣብዚ ደው እትብሉ በለው። እግዚአብሔር ይመስገን። በቃ እግዚአብሔር ሎሚ እንታይ ዝብል ዘሎ ስለምንታይ ብዘይ ስራሕ ትብል እዚኣ መልእኽቲ እዚኣ ከመሓላልፍ ኣብ ውሽጠይ መፅያ ማለት እዩ። እግዚአብሔር ይመስገን። እንታይ ኢሉ ተዛሪቦ ንምንታይ ከሙሉ መዓልቲ ብዘይ ኢዮብ ኣብዚ ደው እትብሉ በሎም ይብለና። ስለዚህ እዚኣ ነንውልካ መሕታት እያ ማለት እዩ። ነንውልካ ብዘይ ኢዮብ ዲኻ ጠጠው ኢልካ ዘላ ወላስ ተኣይኻ ዘላ ኣብ መንግስቲ ኣምላኽ ማለት እዩ። ስለዚ ሕፅር ብዝበለት ሜሴጅ ልማዓት ዘለኒ ንነፍሲ ወከፍና ንምንታይ ብዘይ ኢዮብ ደው ኢልኩም ኣሎ። ስለዚ እግዚአብሔር ኣብዚ ቦታ እዚ እንታይ ዘረድአና ዘሎ ኢየሱስ ክርስቶስ ብዘይ ስራሕ ጠጠው ዝብል ሰብ ኣይደለም። ቅድሚን ተዳሪኹሞ ብዙሕ ግዜ እንዳመፀ ይወፍሮም እታ ዛንታ ክነግባ ንኽእል ኢና። ኣብ ገዛ ይመፅእ ይወፍሮም ብተደጋጋሚ ማለት ሙሉእ መዓልቲ ከምኡ ክገብር ምስ ወዓለ እምበኣር ኣብ መበል 11 ሰዓት ዝብለና ሰዓት 5 ድሕሪ ማለት እዩ። ሰዓት 5 ድሕሪ ከምዚ ናይ ኢትዮጵያ ማለት ነው። ንጎሆ ሓደ ለምስሉ እንጂ ሰዓት 5 ምስ ኮነ ናይ ምሸት ዳርጋ ፅልምት ቀሪቡ ነይሩ ማለት እዩ። እታ መዓልቲ እስክትውዳእ ቀሪባ እጂ መፂኡ እንታይ ኢሎ ንምንታይ ክሳዕ ብዘይ ስራሕ ጠጠው ኣሎ? ስለምንታይ ብዘይ ስራሕ ጠጠው ኣሎ ይብሎ ኪዱ ፈሩ ኢልዎም ማለት እዩ። እግዚአብሔር ይመስገን። ስለዚህ ብሩኻት ኣሕዋተይ ጎይታ ነፍሲ ወከፍና ክንዓይ ይፅዋዕና ኣሎ። እዚኣ እታ ዶማት መልእኽቲ ክንዓይ ይፅዋዕና ኣሎ። ድህና ስኡልና ክንቅመጥ ወይ ድማ ክንነብር ዘይኮንስ ብዝኾነ ዓይነት መገድስ ክንዓይ ኣብቲ ናቱ ግራት ኣብቲ ናቱ መንግስቲ ማለት ዝተፈላለዩ ዓይነት መገዲ ቁሩብ እናዓየሉ መገድታት ምናልባት ገለገለ ታሽሙ ዝብል ነገር ክንሪኦ ንኽእል ኢና። ማሕበር ግን ወሳኒ ነገር እንታይ እዩ? ነፍሲ ወከፍና ንውልቅና ክንሓታ ክንክእል ኣለና። ንርእስና ክንሓታ ክንክእል ኣለና። ኣብቲ ዘለናይ ኩነታት ኣብቲ ዘለናይ ቦታ ኣብቲ ዘለናይ ግዜ ማለት እዩ። ኣብ ካልእ ኩነታት ኣይኮነን። ኣብዚ ሕጂ ብጣዕሚ ወሳኒ ኮይኑ ኣነ ዝስማዓኒ ፅባሕ ንጎ ክሰርሕ ኢልካ ኣይትሕስብ። እዚ ዕሽነት ጥረ ፅባሕ ንጎ ሓንቲ መዓልቲ ክሰርሕ ሰይጣን ንሰባት መብዛሕትኡ ግዜ ዝፃወተሎም ብክልተ ነገር እዚ ክርዳእና ወይ ኣብ ሕሉፍ የምብረካ ወይ ድማ ኣብ መፃኢ የምብረካ። ኣብ ሕሉፍ ማለት ብጣዕሳ ከምዚ ክገብር ነይሩ ዋይ ሻዓ እኳ ሓሊፋት ንበር ሻዓ ከምዚ ገይረ ሻዓ ካናዳ ከይደ ተዝኾን ነይረ ተረዲኦኒ ሻዓ ዲቪ መልአት ነይረ ተዝኾን ነይረ ሻዓ እዛ ትምህርቲ እዚኣ ወሲደ ተዝኾን ነይረ ዝበሃል ነገር የለ። ኢትስ ጎን እሱ ሓሊፍ ተወዲኡ እጅ ስዊድን ኢኻ ዘላ ካናዳ መልኪተ ተዝኾን ከምዚ ገይረ ተዝኾን ኣይትብል። ኢትስ ኦቨር። ኢኮኖሚክስ ተማሂረ ተዝኾን ስታቲስቲክስ ተማሂረ ተዝኾን ኣይትብል። በቃ ሕጂ ኣውቲስታ ዲኻ ተማሂርካ ዘለኻ ቁንደልኮትሽካ ዲኻ ዋሬቨር ኢት ኢዝ ሕጂ ኢኻ ሊቭ ናው። ሰብ ሕጂ ክነብር ዘለዎ ሰይጣን ሓደ ዝፀወተልካ እንታይ ኣብ ሕሉፍ ይምበረካ ክደፎንዶ በቃ እሱ እኮ ሓሊፍ ሕጂ እንታይ ንግበር እንድሕር ሕጂ ሰብ ክሓስብ ዘለዎ ሰይጣን ብክልተ መገዲ ይሰብ ንገሊኦም ድማ ብመፃኢ በቃ ከምዚ ምስኩም ምስ ሓፍተምኩ ገንዘብ ክህበይ ንቤተ ኣምላኽ ብዙሕ ክህበይ ትብሉ ምስ ሓፍተምኩ ሕጂ ካብ ዘለካ ሃብ ሕጂ ካብ ዘለካ ከምዚ ዓይነት ቃል ኣምላኽ ምስ ወዳእኸዎ መፅሓፍ ቅዱስ ከካፍለይ ንኳ ሕጂ ኣካፍል ካብታ ሕጂ ተገሊፅካ ዘላ ካፍል
كذا مودة تودونا كي تودون تصير عمالتي بزك هاي لازم عمالتي ترديهم كل جزء من الخدمت وين ندهري تايم أكتنا هجنت هاي قبل هجنت هاي قبل ترديهمني تلازي قوي تايسوس أبزنت هاي تقولوا ماله نمن تاي قبولوا ما عندي بزي أيوم أبزي دوت تلازي هجنا نفسنا على تتعلم كنت صلينا نخنا حي قبلنا نقرات ونتاي نقرات كم زلوا كرينا قنك عند نتايلو بزي أيوم دوك نبريب بزي أيوم تقرات كان تايلو ولو كفي تزاحق ساكا نقر تقرات أبز مدرخ أيكون بزي أيكون تتعبر أبزي أسي أبسامون كني 3 ساعات أبزي أبزي تزبز حقد دوشتا معلتن كندي ساعتين معلت سران هذا ساعتين بلو دار سبت كاب 24 hours معلت أبدك هنا أبدك جنت هيت قبر على معلت تحتو نمنتهي بزي سراح دوتو نمنتهي بزي سراح سراح هذا على مايان أبدك نصرح له أبيت الله كان نصرح له هكذا الذي أبو كم يجرنا تنسرح كم زلنا كم يجرنا كنا أي كم زلنا كنا حاجة أبزه جكبلوز دللي سوري بتعمي قصة أصار لكم سوري كاميرا أبزه جكبلوز دللي مالتي يقرأ مقدي أبزنا أنت أوكي حاجة زلنا يشرت بتعمي كلاتنا بتعمي لنا نتفتر لنا زي بتعمي زلنا هكذا كبرنا عملا أنا نبالي بتعمي قرامي مالت مزمران بصح نطفلو أقدمهم مسؤولو رأيو جداني كل زينا بسكت نتقصو هنساب بمصو هنساب أقلقلت بصح بالنتاو خونا الله هكذا رأيو ما أخلنا أورغان تماهيرو سلامينو نذا شرش أقسينو أقدمون دامت كبرنا عملا نقولي أنا مسك النسك بزاف ما زنك يا ناس أفلوديرا نقول كلنا عم يسوس كويتا كلنا عم روري عملنا ما investigate كيسو investigate قبل نقرأ يسوس كويتا كلنا عم مزمران كم صعروا له يكمو كل زي زاراروا له نهيس أنا كل شيء رصيدنا بتعمي يصعروا له كل زي حد حساب دام أخيوان دا صور يصعروا له ميديا جروب جرا أيوة إبنت كل زي محلي ولا بتسبي زي كل زي أوريدي كبروا جميعهم عنده ملوش فلور ناي كل جروب كنت أقسم خلي ناي كل جروب معلش صلوت الجتيلي هاونا ناي صلوت مدبات ناي حدار صلوت ناي سولوس مدبات كمون دابلا معلش كلها سنان نتفينا يا قنات أدار يوم متيوم على administration كلها ناسنا عين هذا لنا هجي عينا لنا يكون إيش ما قلتاتو نحنا نصار لنا استخالنا مثلا كمان هجي بفلاي هجي أبز جمرنا يدما مورينا نصار لنا تهدي له هجي من قصة تهدي له بر دارجا دات نقاقفنا هنا كمان صار هاي كاشرت بلا لا هاي دات بحالنا ما seriously بزح يهزلنا نقرأ تعلم قولوا شيء كاسرست قولوا من قسكم نحكمنا تاشمون داتا مالا كلن دابلا كلها تنام عليه انت هون جد حسابي بنا كذا هبنا وقا كفلنا نعينا سلازي هجي كلها تنانا عينا لنا قال سوات هجي من البات متستأذر اليوم سوات كله اليوم أبسي بوزيشن كما أدرى ننتهي بوزيشن كما أبتي حبرت مستتصبرك بوزيشن كاس كتحز عنك أبيناي بوزيشن يعير له أبتي حبرت إذا يكون نسألك تمالا لا سميت عند حرت تمالا لسبينك ما تيجي أسرع فش تنتهي لنا له نمنتهيك بزي سرح دوت نمنتهيك بزي سرح دوت This is important Jesus Christ productive زخانة سبيل الله productive أبيناي productive نخون أبت حبرتنا زخانة أيونا
ንኣብነት ሕጂ ካብቲ ኣነ ዝገርመኒ ጸሎት ኣብዚ ሕጂ ናይ ሕብረት ክንመጽእ ከለና ጸሎት ሉቃስ ምዕራፍ 1 ተሪእኩሞ ሉቃስ ምዕራፍ 1 ተዳሪእናዮ ውልደት ዮሐንስ ይብለና ሞ ፍቅሪ 8-9 ክነንብቦ ከለና ኮነ ድማ ብተራ ወገኑ ኣብ ቅድሚ ኣምላኽ ግብሪ ክህነት ክገብር ከሎ ከም ልማድ ካህናት ናብ ቤት መቅደስ ኣምላኽ ኣትዩ ዕጣን ክዓጥን ብዕጭ በጽሖ ይብል ሞ በቲ ግዜ ዕጣን ከዓ ኩሉ ብዙሕ ህዝቢ ብወፃኢ ኮይኑ ይጽሊ ነበር ይባል። እዚ ሕጂ ክንስሕቶ ንኽእል ኢና ሓደ ምግላጽ ናይ ዮሐንስ ምግላጽ ናይቲ ተኣምራት ኣብ እዚ ካህን መን ዘካርያስ ዝመፀ ናይቲ ህዝቢ መልስ ጸሎት እቲ ህዝቢ ብደገ ኮይኑስ ይጽሊ ነበረ ብለና ስልካ ኣይኮነን ቃል ኣምላኽሲ ከምዚ ቃላት ተመሪጹ እዩ ኩሉ ነገር ከምዚ ሕጂ መብዛሕትኡ ግዜ እንታይ ዝበሃል ናይ ሕጊ ዶክመንት ሪኢኹም ኣሎ ናይ ሕጊ ዝኾነ ውዕል ንኣብነት ኣፍታር ገዛ ክትገዝእ ከለኻ ወይ ገለ ውዕል ክትኣቱ ከለኻ ኣብኡ ዝፅሓፍ ቃላት ብሙሉ ወሳንነት ኣለዎ። ሓንቲ ቃል ተጎዲላ ህይወትካ ክጠፍእ ይኽእል ብሰንካ ማለት እዩ። ናይ ታሽሙ ከምዚ እንታይ ዝበሃል ናይ ሎው ጁዲሽያል ዶክመንት ኢን ደ ሴም ወይ ድማ ባይብል ልክዕ ከምኡ እዩ። ሓንቲ ቃል እንድሕር ጎዲላ ወይ ሓንቲ ቃል ስቕኢላ ኣይተኣቱን እያ ትርጉም ኣለዋ። ዳስ ዋይ ጎይታ ኢየሱስ ካብዚ ፅሑፍ እዚ ነጥብ እኳ እንተኾነ ከምዘይሓልፍ እብለኩም ኣለኹ ዝበለ ነጥቢ ከማን ኮማ ኣትይዋስ ሓንቲ ሴንቴንስ ኮማ ኣትይዋስ ሞትን ህይወትን ክተምፅእ ትኽእል እያ ንፈልጦ ኢና ብዕላል ዕላልምሽ ሓንትላ ብእንግሊሽ መብዛሕትኡ ግዜ ትጥቀስ ሓደ ሲ ደብዳቤ ሒዙስ እንካብ ፀሓያ ኢሎሞ ትፈልጦ ውጣዛንታብሽ ሕጂ ወታደሪ ናብቲ ሓላፊ ስቲስካ እቲ ሓላፊ ድሂቦ እቲ ሓላፊ ከድካስ ናብቲ ናትካ ሃዱስ ተማልዓ እዛ ደብዳቤ ኢልዎ ማለት እዩ። ሕጂ ሒዝዋ እንዳኸደ ከሎ ትፈልጦ ኣሁሽ እንታይ ዳዕዳ እዛ ደብዳቤ ገሌንስ ጠርጢሩስ ከፊትዋ ንዘይ ዝፈልጥዋ ሰባት ማለት እዩ። ሕጂ ብእንግሊሽ እንታይ ትብል kill him not leave him kill him comma not leave him ቀተልዎ ኮማ ከይትገድፎ ወላ አይነት ማለት እጂ ባዚያዳ መቅተለ እንደዳ ሂደ ዝኸዘሎ ኢሉ ነታ ኮማ አልጊሱ ድሕር ኖት ገይርዋ ማለት እዩ kill him not ኣይትቕተልዎ leave him ገይርዋ ማለት ምሳቦም ሪኦም ኦኬ ኣይትቕተልዎ ግደፎ ብላለ ኢሎም ገዲፎም ማለት እጂ ክሳዕ ክንድሉ እዩ ወላ ኮማውን ፍልል ይፈጥር ኣብ ገለገለ ነገራት ማለት እዩ ተረዲኹምኒ ሕጂ in the same way ኣብዚ ክንሪኦ ከለና ከዓ ዘካርያስ ዋጋ ከፊሉ ብዙሕ ሕቶታት ከለዎ ብዙሕ ኩነታት ከለዎ ትናቱ ተራ ክፍለ ሓልዩ ከገልግል ከሎ but at the same time ብደገ ኮይኖም ድማ ብዙሓት ሰባት ይጽልዩ ነበሩ ብዛዕባ እታ ምድሪ ይጽልዩ ነይሮም ብዛዕባ እታ ከተማ ይጽልዩ ነይሮም ብዛዕባ እታ ሕብረት ይጽልዩ ነይሮም በዚ ምክንያት እዚ ሓደ እቲ ኮንትሪቢዩቲንግ ፋክተር ማለት እዩ ናይ እግዚአብሔር ምግላጽ ናብቲ ቦታ መጪው ኣብቲ ውሽጢ ኮይኑ እግዚአብሔር ተዛሪቦ ኦልሬዲ እቲ ክመጽእ ዘለዎ ነገራት ክግለጽ ጀሚሩ ማለት እዩ። ስለዚ ክንጽሊ ንኽእል ንኣብነት ፖዚሽንካ ማሓዝ ብዛዕባ ህፃናት ምጽላይ ሽማግሌታት ጥራይ ይኮኑ ዝጽልዩ ወይ በቡልቅና ጥራይ ይኮኑና ንጽል ወይ ናይ ጸሎት ጉጅለ ሕጂ ተመስሪቱሎ እሶም ጥራይ ይኮኑ ዝጽልዩ ግን pray for the congregation ነታ ከተማ ምጽላይ ተፈላለዩ ነገራት እዚ ሕጂ ሓደ እዩ ጎይታ ኢየሱስ እንታይ ዝብሎ ስለምንታይ ብዘይ እዩ ጠጠው ትብሎ ንምንታይ ተመላላስ ጥራይ ክትከውን ፈቃድ ኣምላኽ ኣይኮን ሓደ መገዲ ማለት እዩ ሓደ መገዲ ማለት ካልኣይ መገዲ ግን ብፍላይ ኣብ ወንጌል እንተዳና ሓስባልና ኮይና ኩላትና ናይ ወንጌል ዕድል ኣለና ማዕልታዊ ንሰባት ምርካብ ሪች ምግባር ብቴሌፎን ቀረባ ርሑቕ ናይ እግዚአብሔር መንግስት ማለት ሙሉእ ዓለም እያ እምበር ዮን ሾፒንግ ጥራይ ወይ አንጾኪያ ኣይኮነች አንጾኪያ ወላ ከም ዘለና ክንቅፅል ንኽእል ኢና ወላ አንጾኪያ ይብሉ ግን መንግስቲ ኣምላኽ ግን ክትሰፋሕ that's the most important
ክትሰፍሕ ስለ ዘለዋ ብትግሃት ክንዓይ ክንከል ኣለና ስለዚ ናይ እግዚአብሔር መንፈስ እዚ ቃል እዚ እንታይ ይዛረበና ማለት እዩ ብዘይ ስራሕ ደው ኣይትብል ዝኾነ ፖዚሽን ኣብቲ ናይ መዝሙር ኣገልግሎት ከሆነ ናይ ቃል ኣገልግሎት ከሆነ whatever it ኣብ ገላ ፖዚሽን ኣቲና ንፃር ንእየ ማለት እዩ ንፃር ንእየ ብፍላይ ድማ ኣብ ደገኻ ብሚድያ ክኸውን ይኽእል እዩ ቴሌፎን ክኸውን ይኽእል እዩ ብፅሑፋት ክኸውን ይኽእል እዩ ዝኾነ ዓይነት መንገዲ ድማ ክንዓይ እዚ ናይ እግዚአብሔር ፈቃድ እዩ ማለት እዩ ክብርና ኣምላኽና ይኹን ኢየሱስ ክርስቶስ ጎይታ ካልእ ብፍላይ ክንእከብ ከለና ሕጂ ናይ ጸሎት ሓሳብ ካበልዓልና ክንእከብ ከለና ንኣብነት ሓደ ሰብ ኣብዚ እንድሕር ጸሎት መራህ ኣለዎ ኮይኑ ንሕና እንታይ ክንከውን ኣለና ተዋሳእቲ ክንከውን ኣለና ፕራክቲካል ዝኾነ ነገራት ተዋሳእቲ ክንከውን ኣለና ጠጠው ኢልካ እንድሕር ተዕልል ኣለኻ ኮይንካ ወይ ሸለልትነት እንድሕር ተርኢ ኣለኻ ወይ ከዓ ግብረ መልሲ እንድሕር ዘይትህብ ዘለኻ ኮይንካ ኣብቲ ዕዮ ተሳታፊ ይኮንካ ኣብቲ ዕዮ ኣምልኾ ኢን ዘ ሴም ኣህዋትና ብዙሕ ነገር ተዳልዩ ክመፁ ከለዉ ንሕና ሓሳብና ኣኪብና ክነምልኽ ክንክእል ኣለና እቲ ግዜውን ክንጥቀመሉ ክንክእል ኣለና እዚ ሕጂ እቲ ቀዳማይ ጥቕሙ ከማን ንዓና እዩ ስለዚ ቢፎከስድ ቸርች መፂኻ ከለኻ ንምንታይ ሓሳብካ ሓሳብና ኣባታተን ይብሎ ተረዲኹምኒ እግዚአብሔር ይመስገን ሓደ ጊዜ ሓደ ናይ ኣምላኽ ሰብ ክምስክር ሰማዕኹ ጎይታ ዓይንቱ ተገሊፁ ተኸፊቱሉስ ይሪኦ ነይሩ ጎይታ ኢየሱስ እንዳዞረ ንሰባት ክትንከፍከሉ ይሪኦ ነይሩ ሕጂ እቶም ዝተንከፉት ሰባት እንታይ ከም ዝተንከፎም ኣይፈልጡን ግን ገሊኦም ይበኽዩ ይሪኦምሽ ቀሳቐስ ሕጂ ናብ ራሄል ይመፅእ ንራሄል ክትንክፋ ከሎ ይሪኦ ኣሎስ ራሄል ሽቱ ትውጭት ራሄል ግን ኣይፈለጠት ንምንታይ ከም ትውጭት ዘለ ኣይገርመኩም ስለዚ ጎይታ ኢየሱስ እንዳዞረ ይትንክፍ ሰባትካ ይትንከፉሉ እስኻ ንምንታይ ብደገ ትኸውን that's the point እዚ ፖይንት እኮ ሰባት ይዓዩ ኣለዎ ኣብ ትግራይ እስኻ ንምንታይ ኣብ ኣደባባይ ጠጠው ኢልካ ንምንታይ ከ ብዘይ ስራሕ ዶው ትብሉ ዝብለና ዘሎ እሱ እዩ ስለዚ ቢ ፓርት ኦፍ ደ ጌም ማለት እዩ ናይቲ ጌም ተኻፈልቲ ንኹን ክብርና ኣምላኽና እዩ ኢየሱስ ክርስቶስ ጎይታ እቲ ግዜ ድማ መዓስ ይተይልና ሕጂ ጽባሕ ኣይኮነ እንድሕር ጽባሕ ደቀይ ምስ ኣበዮ ለይ ክትብል ኣይትኽእልና ምናልባት ሙሉኣት ሰባት ኮይኖም ሓዳሮ ምስ መስረቱ ገለ ኩላትና ርግፀኛታት ኢና ሞር ግዜ ክንረክብ ከም ንኽእል ማለት ቅድሚኡ ግን ኣነ ባዕለይ ከረጋግፀልኩም እንዳኸበደይ እምበር እንዳቀለለ ኣይከይድ ንኣብነት ቆልዑት ከለዎ ንሕና ዝከረኒ በዓል ኢልብኒ በቃ ሰዓት 7 ደቂሶም ኣለዉ ወይ 7 ፈራን ማክስ 8 o'clock ደቂሶም ኣለዉ ሙሉ ምሸት ሽኡ ንሕና ነፃ ኢና ተደልና ንፅልይ ተደልና ነገልግል ገለና ሕጂ ግን ክሳብ 11 ክሳብ ፍርቂ ለይቲ እዮም ዝመስዩ ዘለዉ እዚኣ ጥራይ ንኣብነት ተወሲድካሲ እንዳኸበደ ይከይዱ እምበር እንዳቐለለ ኣይኮነን ንዖም ደቅስ ክትብሎ ክትከታተሎም እንታይ ገብሩሎ ኣብ ኮምፒተር ኣብ ሞባይል እንታይ ገብሩሎ ንኽትሪኦም ጥራይ ሞር ቢዚ ገብረካ ተረዲኹምኒ ስለዚ ደቀይ ምስ ጎበዙ ከገልግለ ኢልካ ትሓስብ ኮይንካ ኣትሊስት 10 ዓመት ወይ ልዕሊኡ ፅቢቕኻ ማለት እዩ which is completely impractical ግዜኻ ተጥፋ ኢኻ ሰይጣን ዝብለፀካ so use the time now ሕጂ ተዘይኮይኑ ማስ ንስኻ ተዘይኮይንካ መን ዝበሃል ታሽሙሎ ማለት እዩ ስለዚ ብጣዕሚ ታሽሙ ንኹን ዲተርማይንድ ንኹን ማለት እዩ ዲተርማይንድ ካልእ ምስ ግዜ ቅልጥፍ እንዳበልኩ ከይድ ዝኽእል ሕጂ ንኸተገልግል ካብ ዝገብሩና ነገራት ክልተ ነገራት እዩ እቲ ሓደ ናትካ ተበግስኩ ናትካ ብእንግሊሽ በዚ ናይ ዝዓዲ እንታይ ይብል ቤስሉት ሳምሄት ናይ ምውሳን ተበግሶ ክሳዕ ክንደይ ቤስሉት ሳሚኻ ናትካ ዲተርሚኔሽን ማለት ትውስን ኣለካ ከገልግል ኣለካ ክረብሕ ኣለኒ ቅድሚ ሕጂ እውን ተኻፊልና ነርና እዛ ቃል እዚኣ
እግዚአብሔር ብዙሕ ዓይነት መልክዓትን ብዙሕ ዓይነት ገጻትን ኣለዎ ሓደ ካብትናቱ ባህርያት እግዚአብሔር ጓሳይ ከም ጓሳ ተገሊጹ ሎ ኢየሱስ ክርስቶስ እግዚአብሔር ብአቦ ተገሊጹ ሎ ብዙሕ ነገር ተገሊጹ ሎ ግን ሓደኻ ከም ነጋዳይ ተገሊጹ ትዝክሮ ተባልኩ ቅድሚት ተራፊና ይነር እቱ ከም ነጋዳይ ክረብሕ ደ ነቲ ስኻ ረኺብካ ዘለኻ ማልቲፕላይ ክትገብሮ ይደል ክተባዙሑለክ ብዙሕ ዓይነት ነገር ሕጂ ኣብናትና ህዝቢ ጥራይ ዘይኮነ ኣብ ካልእ ህዝብታቱ ክንፈጥር ንኽእል ኢና አንተ ሕጂ ምሳውና ሃይላቸውና ልል ኣብዞም ሶማልያንሲ እንታይ ክንገብር ንኽእል አቡና ጅቡቲ ክነግረና ይልሃል ጅቡቲ ከይዱ ነይሩ ኣብ ሶማሊያውን አንደርግራውንድ ቸርች አግኝቻቸው ነበር አግኝተናቸዋል ብለኸኝ አንደርግራውንድ ዘለዎ ቸርች ረኺቦም አለ ኮንታክት እንታይ ክንገብር ንኽእል ብኸመይ ክንሕግዞም ንኽእል ብኸመይ እቲ ወንጌል ናብቲ ምድርቲ ከኣትዉ ክእል ፊዚካሊ ስኻ ከይኣታኻ ከለኻ ተረዲኹምን ኣብና ሕጂ ቋንቋ ስለ ዘለዎ ዝተፈላለዩ መደባት እንድሕር ገይሩ ከኣትዉ ክእል ምናልባት ራሺድ ዝበሃል ትፈልጦ ራሺድ ወዲ ቱኒዝያ ዲ ሞሮኮ አልጄሪያ ከይኮ አቡኡ ታሽሙ ዝነበረ ኢማም ዝነበረ ንሱ ግን ዳሃር ናብ ቦይታት መጽ ራሺድ የሚባል ሰው አለና በጣም አብቻ ነው ያለው ሚድል ኢስት በጣም አብቻ አቡ እንጂ ምስቶም ሸኻት በቲቪ እንዳተኻተ ከተ እንዳምጸ ሚድል ኢስት በጣም ወንጌል ዝበጽሐ በጣም ብዙሓት ሰባት ወንጌል ዝበጽሐ ንሱ ግን ፊዚካሊ ኣብ አሜሪካ ሊገለይዘው በቲቪ ጥራይ ማለት ተረዲሁምን እግዚአብሔር ይመስገን አብሾደን አለው ህጅ ነገር ብዙሓት መነሳያት ኣብ ቲክቶክ ሪኹሞም ትኮኑ ሶማሊያ አም ሶማሊ ክርስቲያን ገለገለዙ ብዛዕባ ህይወቶም ዝነብሩ ነዚኦም ህጅ ሞቢላይዝ እንድሕር ጌርካ ተንቀሳቅሶም እንድሕር ጌርካ እንታይ ትገብር ትኽእል ተረዲሁምን ኣባህላይ ስለዚህ ሲ እቲ ስራሕ ሲ ከም ፊዚካሊ ሊሚትድ ዝኾነ ነገር ኣይኮነ by any means ኣብቲ መንግስቲ ኣምላኽ ግን እንታይ ኮንትሪቢዩት ክግብራለ ድህንካ ንነፍስኻ ፅቡቅ ንኽትነብር ጥራይ ድሕር ኮይኑ ፍቓድ ኣምላኽ ኣይኮን መብዛሕትኡ ግዜ ከምኡ ዝኸውን ሰብ ከማን ይጥቃዕ ከም ዝኾነ ቃል ኣምላኽ ዝነገር እንድሕር ኣይተጥቃዕና ኣለኻ ኮይንካ ሰይጣን ከጥቃዕካ እግዚአብሔር ይመስገን ኢየሱስ ክርስቶስ ጎይታ ምክንያቱ ኣብዚ ምድሪ እዚ ተኸባቢርና በቃ ተሓላሊና ንንበር ኢልካ ምስሰይጣን ክተብል ኣይትኽእልና ተረዲዮኒ ናይ ግድን ክትንቀሳቐሶ ኣለካ ኣብ መሳፍንቲ ትዝክሮም እዮም ንበይኖም ኣብ ሓንቲ ቦታ ተፈልዮም በቃ ንሕና ምስ ካልእ ሰብኣይ ንራኸብ ኢና ኣብዚያ ብሰላም ክንነብር ኢና ኢሎም ዝተቐመጡ ድሕሪ ግን ካልኦት መፂኦም ወሪሮም ዘጥፍዎም ኣለዉ ትዝክሮም እዮም ኣይ ቲንክ ጋዳውያን ዲዮም ቢንያማውያን እንታይ እዮም ነይሮም ኣይዘክርኩሞ ቢንያማውያን ደም ገለዋ እግዚአብሔር ይመስገን ኦኬ ክንወፃ ንኽእል ኢና ቀጥፍ ኢልና ድሕሪኡ ሳ ምስ በልና ግን ኢየሱስ ጎይታ ክብርና አምላኽና ይኹን ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ ስለዚህ ፍልይ ኢልካ ንበይንኻ ክትነብር ኣይትኽእልን ኢኻ you have to join በቃ ብዝኾነ ኣብቲ ዕዮ ኣምላኽ ክትኣቱ ሲ ኣለካ እግዚአብሔር ይመስገን ኢየሱስ ጎይታ thank you Jesus ኢየሱስ ክርስቶስ ጎይታ ስለዚህ ናይ ሎሚ መዓልቲ መልእኽተይ ተፈሊኻ ንበይንኻ ኣይትንበር በቃ ተፈሊኻ ንበይንኻ ኣይትንበር እግዚአብሔር ይመስገን praise God hallelujah ኢየሱስ ክርስቶስ ጎይታ ክብርና አምላኽና ይሁን ኢየሱስ ክርስቶስ ጎይታ ክብርና አምላኽና ይሁን
ክብርና አምላኽና ጎይታ ይመስገን። Thank you, Jesus. Okay, እንዳደለኹ ከለኹ ገለይ አይ ቀልጢፋ ይረኽብኳ ዘለኹ ካልእ ቀንዲ ክንዓየሉ ብጣዕሚ ፅቡቕን ኣድላይን ኮይኑ ዝስማዕኒ ኣብ the next generation ኣብቲ ዝመፅእ ጀነሬሽን ኣብቲ ዝመፅእ ውሉድ ኣብ ዘለውና ውሉድ ኣብ ዘለውና መንእሰያት ብጣዕሚ ክንዓይ ኣድላይ ኮይኑ ዝስማዕኒ ሕጂ ከስተንትኖ ከለኹ ኣብዚ ነገር እዚ መን ሽሙ እዚ ንበረኸት ንኻልእ ሰብ ንበረኸት ክንከውን ንኽእል ኢና ንሕና ንኻልእ ሰብ ንበረኸት ክንከውን ንኽእል ኢና ነቶም ቀረባ ንዓናን ደቅና ንስድራና ግን ንበረኸት ከይንኸውን ንኽእል ኢና ተረዲኹና ባህል ከይነድሕኖም ንኽእል ኢና ሕጂ ግባለ ዝሓስብ ዘለኹ እዚኣ ኣብ ኮንግ ስፖርተን ዝነበርኩ ዝሓለፈ ሰንበት እውን ተጠቒሳ ነይራ ኣብ ተመሳሳሊ ኣርስቲ ቀሪቡ ነይሩ ከም ስብከት ማለት እዩ ኤሊ እንተዳእ ሪኢኹሞ ኤሊ ንሳሙኤል በረኸት ኮይኑዎ ንሳሙኤል ክትስእ ዝገበሩ መን እዩ ኤሊ ደቂ ኤሊ ግን ንባዕሎም ጠፊኦም ትዝክሮም ተባሂልኩም ደቂ ኤሊ ሲ ደቂ ምናምንት እዮም ነበሩ እዩ ዝብላ ብልያል ደቂ ብልያል ነበሩ ብለና በአማርኛ ድማ ምናምንት ነበሩ ይላል እና ደቂ ኤሊ ጠፊኦም ኤሊ ግን ንሳሙኤል እንታይ ኮይኑ ወይ መበገስ ኮይኑ ወይ ቀቢእዎ እቲ ዝገረመኒ ነገር ሳሙኤል ከዓ ንዳዊት ኣተሲእዎ ደቂ ሳሙኤል ግን ጠፊኦም ዝገርመካ ነገር this is amazing ምክንያቱ ብዛዕባ ደቂ ሳሙኤል እውን ትፈልጦ ኢኹም ተፃሒፉ ዘሎ ደቅኻስ ከማኻ ይኮኑ ኢሎም ቀዳማይ ሳሙኤል ምዕራፍ 8 ከማኻ ይኮኑ ስለዚ ኣይንደልዮም ንና ንስኻ እሙን ኢኻ ጥዑይ ሰብ ኢኻ ንኣምላኽ ሰብ ኢኻ ደቅኻ ግን መማለጃ እዮም ዝኽፈሉ ጉቦ እዮም ዝኽፈሉ ኢሎም ኣብዮሞም ኣብ ናይ ዳዊት ክንመፅእ ከለና ድማ እንታይ ክንብል ንኽእል ኣይፈልጥን ሰለሞን ተስዩ እቶም ካልኦት ግን ብዙሕ ሽግራት ነይሩ ብዙሕ ምስፋእ ነይሩ ብዙሕ ብልሹነት ነይሩ ሕጂ ሓደ ሓደ ግዜ ንካልኦት ንበረኸት ክንከውን ንኽእል ኢና ንደቅና ግን ብቐረባ ከይንፀርቦም ንኽእል ስለዚ ኣብቲ መንግስቲ ኣብ ደቅኻ ትሰርሕ ከለኻ ኣብቲ መንግስቲ ኣምላኽኻ ትሰርሕ ዘለኻ ስለዚ ንሕና ኣብዚ ሕጂ ከም ሕብረት እንተዳ ክንሪኦ ከለና ኣብዞም መንእሰያት ምሳና ዘለዎ እንታይ ንገብር ኣለና ኣብ ደቅና ኸ ኣብ ቤትና እንታይ ንገብር ኣለና ብፍላይ ወላ ኣብ ናይ ወለዲ ሓደ ሓደ ግዜ ወላ ምስቶም ናይ ትምህርቲ እዚ ናይ ህፃናት ጠርነፍቲ ክንዘራርብ ከለና ሓደ ገለገላ ወለዲ ኣብ ደቆም ብዙሕ ኣዕዩ እቶም ደቆም ብጣዕሚ ኣሸጋሪ ባህርያት ዘንፀባርቑሉ ኣብ ጀርመን ብዛዕባ ኣገልግሎት ዝምልከት ወላ ህፃናት ይኹኑ ሲሪየስሊ ክተረድኦም ኣለካ ንሕና ሕጂ ካብቲ ገለ ንገብሮ ዝነበርና ነገር እንታይ ብመዝሙር ላግፂ ፆታ ኣይንፈቱን እዩ ነቲ መዝሙር ብካልእ ገለ ጌርካ እንተዝምሮ ኮይንካ ኖ we don't accept that so be serious ኣብ ናይ ግዜ ብካልእ ጆክ ክትገብሩ ትኽእሉ ኢኹም ከም ድል ብቃል ኣምላኽ ብመዝሙር ብኣገልግሎት ብገለ ግን ኣይብልን ባይ ዘ ወይ ኣብ ብሉይ ኪዳን ከማ እንታይ ዝብለና እቲ ነብኡ ነድዩን ዝፀርፍሲ ሞት ይሙት እዩ ዝብለና ኣገይምሽ ክሳብ ክንዲ ሲሪየስ ኣብዚ ግን ሕጂ እንታይ ትርኢኻ ነብኦም ዝፀርፉ ነድኦም ዝፀርፉ ኣብዚ ናይ ሾደናውያን ወይ ኣብዚ ናይ ኣውሮጳ ካልቸር ማለት እዩ ንሕና ኻ ከም ፅቡቅ ክንቅበሎ ንኽእል ኣድሃኒ ፀርፅሪ ዘሎ ተለገና ዘይምእዛዝ ዝሓለፈ ግዜ ሕጂ ኣብዚ መድረኽ ይላገፁ ነይሮም ንሓደዶ ተሓደ ነቲ ሓደ ይስሕቁ እዚ ሕጂ ፍፁም ክንቅበሎ የብልና እንታይ ዓይነት መልክዕ ነትሕዞ ማለት እንታይ ዓይነት ቅርፂ ነትሕዞ ክትክኡና ክእሉ ድዮም ከም ንሳሙኤል ክትክኦ ክእሉ ድዮም ንኤሊ ክትክኦ ክእሉ ድዮም ኤሊ ኮላ ሓንቲ ፅቡቅ ኣገልጋሊ ነይሩ ሓቂ ዘረባ ብዙሕ እንታሽማ ይንረኽበሉ ኢና ግን እቲ ክብሪ ኣምላኽ ግን ብድሕሪኡ ከም ዝጠፍአ ኢና ንርዳእ ስለዚ ኣበርቲዕና
ክንዓይል ኩላትና ድማ ናትካ ፖዚሽን አለ ሮል ኣለካ ኣብቲ ቤተ ኣምላኽ ኣብ ህፃናት ግደለካ ኣብ መዝሙር ኣብ ዝግበር ኣምልኾ ኣብ ጸሎት ግብረ ሐዋርያት 12 ተሪኹሞ እታ ማህበርካ ብዛዕባ ጴጥሮስ ትጽሊ ነበረት ይጽልዩ ነበሩ ኣብዚ ኮፍ ኢልካ እስኻ እንድሕር ትዛነለኻ ኮይንካ ጎይታ ኢየሱስ እንታይ ትብለካ ስለምንታይ ብዘይ ስራሕ ደው ኢልካ ስለምንታይ ብዘይ ስራሕ ደው ኢልካ ተረዲኹምኒ እጅ ብዙሕ ነገራት ኣለዉ ንመሃር እንደሊና ንሰርሕ እንደሊና ብዙሕ ኣለና ብዙሕ ነገራት ኣነ ንባዕለይሲ I'm one of the most busiest person I'm one of the busiest person in here ማለት but at the same time ግን አጨቃጨቀ ጊዜ አድገ ዝኾነ ነገር ክነጥፍ ይችላል ዝኾነ ፖዚሽን ካዛ ሶሻል ሚዲያ ዲክብር ቴሌፎን ዲክብር አብስራ ዲክብር ኮፊ ለደይ ክጽሐፍ ዝኾነ ነገር ክብር I have to do something we have to do something continuously بزي مقراص كنا أي كنكرالنا positionنا كنحذا علنا this is the will of God نهزي هذا الصاحب نخلاتنا معنا زحلف زي هجي كما أبنتنا متكاس أكل هذا ودي كابزو منسات أبتنا يكوسو ما قالات يزاربني هجي أو إيه ناو صاير أبس كوناي this is not acceptable كبولاي sorry ناس sorry تبلني نايكو يكون كانت تبلني صار كريستيان أبوها كلام راح نبلكها هو أديها تنبلكها مو انتهى ده نمتى يدي تقبله نمتى يدي ده هذا أبزوز إنا كوريو نجير أيكوننا بشرط أبزسي أبدك كمان كم تبلاي ما أصاب ده هاتكم واتس تاي علامة منفعة الجنس صبوري يسبركو بجاها بك أنا بوي تنقرو جاي تنقرأي أين قروم يعني قلت ذي أنا قلت ذي أستخاء دهرجي كبور حساب كبور سبكو سنبر كم ذا حينت نقرنا أخايكم سيقول كتاب يا نهزيها بيرفع داي أبوخان أديها نمهروخا إلى تزاري بيمان هذا ناتي قدر ناتي رول ناتي أبركتو قبران لكم عليك كبرنا برا يسوس قويتا آمين كبرنا شو ما يخص عند هذا زمن خلنا قدوس قربان وسلازلو مالتي هذا كان يقل زقبرنا نقر كنا عايز زقبرنا نقر انتهي زيكمني أنتاشمون لنا رومي مقراف 10 دخلت رومي مقراف 10 دخلت رومي مقراف 10 دخلت فقدخن ديامو فقد 10 ليت مانسكا رومي 10 دخلت فقد 10 حدمش من عنده ذنب واحد صوت كامل نمتكاي تاكل في منفس تقاصلو يزالي هذا يا ريهم منفس مقصاديو حدا كنغل كنت قبرنا نكر እግዚአብሔር ይመስገን በመንፈስ መቀጣል ከነገልግል ይገበልና ኮንቲኒየስሊ እግዚአብሔር ከገልጸና ፈሎ እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ቆይታ በመንፈስ ተቃጽሉ በመንፈስ መቀጣል እጅዚ ዝወርድን ዝዲብን ነገር ኮንስታንት ነገር አይኮን على كذي بقى ጸሎት ቃል አምላክ ታሽሙሉ በእግዚአብሔር አላህ على كذي ደማ ዘህብ ምትለው እግዚአብሔር ዳት ዋይ ህጂ ተመላላይ ይጥርኩ ተሐደ ናትካ ውሳኔ ሐላፍነት ዝተሰከምካይ ዕላማ ናይ ዕላማ ሰቢኻ ናብነት ጎይታ ኢየሱስ ዝክሮት ወይንኩም ኣብ ዮሐንስ ምዕራፍ 4 ብልአይና አይስ ናይ ብልአይሲ ፍቃድቲ ዝላኸኒ ምፍጻም ተግባሩን እዩን ምግባር إذا هجي بمنفس تقاصر أي تقاصر زوجن كاي نقدر ناي مقبيسي يزيد I have to minister I have to share the word of God ناي قدن سبات كسب خالني ناي قدن كتصلي هالي ناي قدن
برهان كنصبارق علني لك ما علتوت وسنو ነገር ولا دخ ولا برت ማለት ምናልባት አብትዝ በርታ አካይ ብዙ ጊዜ ግፍህ ስራ ከሰራህ ተኸላ አብትዝ ደህም ካብ ጊዜ ድማ አይት ጎድኛ continuously constant ገብረካ እዚ but at the same time ናይ መንፈስ ምቀጻል ክመጽኸሎ ድማ ሞር ንክትንቀሳቀስ ገብረካ ዝገረመት ንጥቅሲ በጣም ዝገረመት ንጥቅሲ ማለት ማርቆስ ምዕራፍ 7 36 እንተዳሪኹማ እግዚአብሔር ይመስገን ክብርና አምላክና ይሁን ማርቆስ 7:36 ማርቆስ 7 እንታያት ብዘላ حدث ከፍታን ወዲ نحرك كي نقرأ أمرير عزيزهم الساتم كن نزيد تخلخلهم عزيزهم أيقرمكم نحرك كي نقرأ أمرير وعزيزهم الساتم كنا بمثل تدخل كلهم عزيزهم هوري لجي نقولي بقلاص النحرار له وحكيت لكم بمنفس النحر تملي خلها مزمور تقلقل كلها بقالك تقلقل كلها قال ناخذ قليل كم بداية يكون كمان سوق تسوي زخم جكا مالك እንዳ ነገሩ ግደፉ በቃ ከይት ነግሩ አምሪሩ በዘ ነገሩ መጣን ወመጣን ድማ ነገሩ ይብላና ማለት በሽም ኢየሱስ ይብዛልና እስከዚህ ነገር ምክንያቱ ሪድቦ ነው ንቆይታ it was in action ይርቦ ነው ስለዚህ እትዝሪኦ ነገር በቃ እትሰምኦ ነገር የብሎም ይሩ ማለት ወይታ ይመስገን ስለዚህ እዚያ ታመለክቲ እጅና ጸሎት ተስናን ከይዲና እነ ምዝናይ ቅዱስ ቁርባን ገርና በሐባር ክንወስዶይና አብዝናይ ቅዱስ ቁርባን ህጅ ክንመጽኸለና በዕላማይና እንገብሮ ዘለና ቀዳማይ ቆሮንቶስ ምዕራፍ 11 ኩላትና ከብፈልጦ ቀዳማይ ቆሮንቶስ ምዕራፍ 11 እንታይ ብለና እግዚአብሔር ይመስገን فقد إسران سلسة جميلة نبوخلنا أنا كابويتا أتقبلكو ويمو نأخذكمون زنقركو ويتانا يسوس بتا أتتحذر لاليتي انقرا لأي أمسكينو خورسمو وصلوا بلو إذن أنت أخوم تتواهب سقايو إذن مذكرتا قبرو كمو خاء دهر درار نتاتوا على عالمو وذاتوا أزيا بدمي حدش كداني بتسلتي ومتن نمذكرتا قبرو بلايو هنجي نابغيتا يجوز ملسنا ቅዱስ ቁርባን ባሉ ዚት ተጠው ናብጎይታ ይዝመልሰና ናፍት መስቀል ይዝመልሰና ጎይታ ሞይቱልና ጎይታ ዋጋ ከፍሉልና ኢየሱስ ክርስቶስ ጎይታ አብ ክንደ ኃጢያትና ሞይቱ አብ ክንደ ንጽቅና ድማ ተስዩልና ኢየሱስ ክርስቶስ ጎይታ በሶሉስ ንጽልዮ ያርና ጎይታ ኢየሱስ አማላጅ ኮይኑ አብ የማን አምላክ ተቀምጦልና ይጽልየልናል በዘይ ምቁራት بزعبانا يتابقات ስለዚህ ነዚህ ሁሉ ነገር ክንሐስብ ይገብርና ቅዱስ ቁርባን ክንወስድ هذا ጊዜ አብዙ ህብረት አይራኹም ቅዱስ ቁርባን እንዳትወስድ ደኸሉ ከብዚ ታስተ ሄዞ ኮፊሎም ወምዛሉ ሰባት ሪማሎ ከማጋጥ ይሙንል that means you are not focused ላይ ኮንካን ማለት ነው ቅዱስ ቁርባን እኮ ተዓላማ ነው ቆይታ ንክትምለሽ እንዳበላ አኻ እንዳሰተኻ ብዛዕባ ሱቅ ተሐስ ብዛዕባ ደሙክ ተሐስ ብዛዕባ እትናይ መስቀል ስራሕ እዛ ማለት እታ እግዚአብሔር ዝገበራ ማለት እዚኣ አይነቲ እታ መስቀል ዝሞተላ ማለት እኮ ኣብ ቅድሜናስ ከምታሽ ነበር መዝሙር ዳዊት አቢትና 18 ነው ስለዚህ ናቡን ክመልሰና ቢ ፎከስድ ኣብቲ መንፈሳዊ ንጸሊ ኩላ ኣብዚ ክንከብከልና ክንጽልይ ንጻ ቤት ጸሎት ክባሃል ትብል ኣብዚ ክንመጽኸልና ክነምልኽ ንምጻ ቅዱስ ቁርባን ክንወስዶ ከለና ይረዳእና ንኸዘክረና ክመልሰና በቃ እቲ ቅጫ ሕጂ መብዛሕትኡ ግዜ ከማን ዝልስሉስ እዩ ገሊትር ዝበለ ድሕሪ ኮይኑ ኣብ ኣፍካ ሓሸም ክትብሎ ከላ ነቲ ዝደቐቐ ስጉኡ ንኸዘክረካ ነቲ ዝደቐቐ ስጉኡ ይዘክረካ ኣብ ኣፍካ ጥዑም እዩ ናብቲ ንሃንካ ወሪዱ ንኣኻ ይምግበካ ንሱ ሞይቱ ማለት ትቅጫት ትጥሕኖ ይሓዘላ ትሕምሽሹ ይሓዘላ ንኣኻ ግን ሓጎስ እዩ ተረዲሆም ናባጋ
ስለዚህ እዝታት ንኽፈጥረልካ እዚ ናይ ወይኒ ኸ ትፈልጥዎ ኢኹም ተፀምተ ረጊፁ ወይኒ ዝፈጣ you know ስለዚ ከምኡታት ብድሕሪ ሽኡ ናብ ጎይታ ክትምለስ ከለኻ ነትገረመኒ ፈቅደ 16 ማለት እዛ እንጀራ እዚኣ ብትበልዕዋ እዛ ፅዋዕ እዚኣ እውን ብትሰትይዋ መጠን ክሳብ ጎይታ ዝመፅእ ሞቱ ትነግሩ ይኹም ሞቱ ንኽትነግር ባዕሉ ዝገበረካ ከም ዘህጅ መወዳእታ ዝብልናይ ማለት ብዝኸልከሎም መጠንሲ ብኡ መጠን ተዛረቡ ምክንያቱ the more you meditate the more ናብኡ ክትምለስ ከለኻ the more ብዛዕባ ክትዛረብ ድማ ይቀልካ ስለዚህ ንፅሕ ናብኡ ክትናብራ አሜን ሃሌሉያ